ብሰላም ኣብጽሐኩም ኣብጽሐና እንዳበልና፣ እንሆ ሰሙናዊ መደብና መደብ ደሃይ ጀሚሩ ኣሎ። ሎሚ እውን ካብቲ ልሙድ ከይኮነስ ፍልይ ብዝበለ መልክዑ ፍሉይ መደብ ሒዝናልኩም ቀሪብና ኣለና። ቅድሚ ናብቲ መደብ ምስጋርና ግን ሓደ ቪድዮ ኣንተልኩም። ባዕለይ ምስራሕ እየ ዝፈቱ። ምርድየት እኳስ ብዕርያ ኣይትኹስትረለይ ነይራ። ማይ ጃርካን ደኾን ርፍርፍ ላለት ሃምዚ ላለት ኣብራኻ ከምጽእ እየ ትብለኒ። ቀረባ እያ ማያ ቆጸይ ቆጸይ ናለታ ጃርካንስ ዕርያ ኣይትኽእላይ ነይራ። ላውዚስ ክትጠፍእ ክትኸድ ከምዚ ክትብልስ የግምታይ ነይረ፣ የግምታይ ነይረ። መጎጎ እውን የልመድክዋ። ትምህርቲ እውን ሻው ላብ ሳልሳይ እየ ሓሊፋ ነይራ። ኣብ ሳልሳይ ኣብ ዓዲ እዩ ዕርዩ መይማዕነይወይ። ካብኡ መጺኣ ኣባጊዕ እያ ትሕልወለይ፣ ቆልዓ እያ ትጥብረለይ ትሓዝለለይ ነይራ እምበር ምንም ልመቐለ ኣትያስ ሰሪሓ ክትቕመጥ እያ ወይም ከምዚ ኢላ ክትወጽእ ትኣቲ ዶ ማኪና ትነቑታ። ሻው ስልኪ የነበረት ገለ የነበረት። ብምንታይ ድሃያ ትግነ ናበልኩ እየ እዚ ሻኸዚ ሽዐት ሒዘ ልወኸኹ። ሻኸዚ እኒኦኺ ክያተይ የወፅለይ። ኸዚ ሓዛይት ቆልዓ ኣብ መቐለ ነይራ ለውዚቱ ሰዓካርየ ሰዓካርየ ሒዞም ጓ ወፂኦም ኢላትኒ። ካብኡ ጠፊአ ሰዓካርየ ከይደ ኢለ ከለኹ የለ ከዓዲ ወፂአ ከይደ እምበኣይ ክልምን እየ ለማኒት መሲለ ክልምን እየ ዘርየ ኢለ ጀሚረ ዘንቢል ሒዘ ከምዚ ገይረ ጀሚረ ምልማን። ካብኡስ ብዕፅው ይርዳእኺ ይርዳእኺ ዋይ ኣምላክ ይርዳእኒ ሃይ ገይረ እየ ማሃግኒ ዎ ነፍሲ ስኢለ ናኳሕኳሕኹ እንታይ ኮይንኽኒ ማማ ኢላኒ ቆልዓ ደ ይቁፀርኽኒ ናበልኩ ጀሚረ። ካብኡ ሓንቲ ቅብእቲ ሃማኸ ዝበለት ኣግንያ ማማ እወ ሃምዚ ኢልክንማ ትወድቃ ዶ ሃማ መደብ ደሃይ ልብል እኒአክን ካብኡ ኣሕሊፋ እምበይ ላይ እዚቱ ዓዲ እዚቱ ሰዓካርየ ሓያል እዩ። ዜርኽን ኣይትውድአ ኣይ ውዒልክን ቀኒኽን ሰሙን ለይትውድአ ኣይ ኾላይ ለየውፅኣ ኣታ በዓልተን ተኳ ሃመይ ናልክን ትወፃ ዘራ ስእልክን ኣብ መደብ ደሃይ ድኸይድክን ኢላ እሳ እያ ምልንጪ ሂባትኒ። ኣብ ሰዓካርየ ኮይና ሰበይቲ ካብኡ ለኣደው ኢለ ስልኪ መደብ ደሃይ ልብል እያ እኒኦ ጓል እዋንየ ከምዚ ግበርለይ ኢለ ሳለ ጠይቃ መሓዝታ ላውዚ ኣውፂሓትኒ እኒኣ። እምበኣርከ ዝኸበርኩም ተመልከትና ዝሓለፈ ቪድዮ ተመልኪትና ተመሊስና ኣለና። ከም ዝረኣኹሞ ወይዘሮ ኣክሊልን ከምኡውን ሓፍትና ዛፉን ብሓደ ብምዃን ወይዘሮ ኣክሊል ንጓለን ከምኡውን ዛፉን ንሓፍተን ክእልሻ እየን ናብ መደብና መፂአን ነይረን። እቲ መደብ ናብ ኣየር ምስ ወዓለ ብዙሓት ሰባት ርእዮሞ ብዙሕ ዓይነት ርእይቶታት እውን ዝሃቡና ነይሮም እዮም ማለት እዩ። ሕዚ እውን ፍሉይ መደብና ሒዝና ጌርና ሒዝናዮ መፂና ኣለና እሞ ክሳብ መወዳእታ መደብና ሕዚ እውን ምሳና ፅንሑ። ሕዚ እውን ደጊመ ርሑስ በዓል እንኳዕ ደሕና መፃእካ። እንኳዕ ደሕና መፃእካ። እንኳዕ ኣብፅሐክን። ሰላም ሓሰብ ደጊሙ ረኸበና ትብል እሞ ማማይ ሎማዓንቲ ሓንቲ ሓንቲ ትብላ ሓንቲ እቲ ምስሊ ምስ ተረኣየ ኣብ ቴሌቪዥን ቀሪብኩም ምስ ኣለሽኩም ሰባት እንታይ ኢሎም? እንታይ ኢሎም ኮነ ኣብ ድምፂ ሰባት እንታይ ኢሎም? ኢሎም ኮነ። ኣዘገና ክረአ እሞ ጸብ ኣሕሊፎምስ ብድሕሪኡ ብነብሲ ገለ እንድሕር ሒዝካስ ነብሲ ተሃውሮ ገይሩ ዝተደወሉ ብክልተ ገሊኡ ኩሉ ርኢክን ዘይፈልጥ ሰብ ካብ ምጥፋእ ዘይፈልጥ ሰብ ነይሩ ዶ ወይስ ኩሉ ይፈልጥ ስለ ዝነበረ ብዙሕ ገጠር እዩ፣ ናትና ዓዲ ገጠር ዝኾነ ንእሽተይ እያ። ልዕሊ ቀረብሽስ ገጠር እያ። ስለዚ ግን ጽሩይ ደገ ከተማ እዩ ደስ ዝብል። ከተማ ላይ ቤተሰብ ክሕጎሰላ። ኣውራ ዓመትና ከዓ መፅያላ ምስ ዲያስፖራ ስራኸበላ። ኣውደ ዓመትና ከዓ መፅያላ ምስ ቤተሰብ ንጎሰላ። ኣውደ ዓመትና ከዓ መፅያላ ምስ ጎረቤት ንፋቐረላ። ኣውደ ዓመትና ከዓ መፅያላ ምስ ቤተሰብ ንጎሰላ። ተመሊሱ፣ ተኣኪቡ ስድራ ኩሉ ተሓጒሱ፣ ወኻዕኻዕ ጸወታ ሰቲ ተነስኒሱ፣ ዕምበባ ዓምቢቡ፣ ሕምባሻ ተቖሪሱ፣ ኣብ መዓንጣ ሓሞት ጸልዋ ተቋዲሱ፣ ፍቕሮም ይገላለጽ መተይኑ ተኾላሊሱ። ሲሰይዳዬ ዓመትና ስመጽያዬ። ሲሰይዳዬ ዓመትና ስመጽያዬ። ሲሰይዳዬ ዓመትና ስመጽያዬ። ላዕሊ ደይብና ካብ ቀልቀል ደውሉ። ዳርኣታ እዩ ዝብለኽ ማይ እኮ ይደየት ኣጋኒኑ። በዚ ናጋ ገስግስኪ ኣንታ ኣትጓሓፍ። ድሓር መጺኻ። ኣብኡ መጺአ። መጺኻ ርኢኻ ማለት እዩ። እዛ ብየኸ። ኣነ ምስ ነበርኩ ከምዚ ካሊእ ማለትስ እንታይ እዩ ዝረሳዕ? ኣነስ ሓድሽ ዓመት ብሓደ ንኸብር ዘይጸበየ። ሓድሽ ዓመት 2017 ብፍላይ እዚ በቃ እንታይ እዩ ተራኺቡ፣ ብፍላይ ገለ እግዚኣብሔር ረዲና ብዘመደይ ይኹን ብዝተፈላለዩ መልክዕ ንራኸበሉ ግዜ ይኹን። ኣነ እንታይ ችግር እኒአዎ? ምስአን ሓድሽ ዓመት ንኸብር ኢለ እየ ጸዊዐክን። ኸዚ ግን ናብ ሓደ ነገር እየ ክብለክን እሞ። እሺ። ጋሻ እንዲ፣ ጋሻ ሓውሰልካ እስኪ። እሺ። ጋሻ እስኪ ጸውዕልኝ። እምበኣርከስ ዝኸበርኩም ተመልከትና፣ ሕዚ እውን ደጊምና ርሑስ በዓል እንዳበልና፣ ያው እቲ ቤተሰብ ተራኺቡ ኣሎ። ከምዚ ገገዝኡ ዝጸልመቶ ደሃይ ስድርኡ ዝሰኣነ እውን ብዚ ሓድሽ ዓመት እዚ ደሃይ ስድርኡ ክረክብ ኢና ንምነ። ያው ጥር ኣቢለ ብዛዕባ ሄዋን ንምንጋር፣ ሄዋን ከም ዝተባሃሎ ኣብ 70 ካሬ ወይ ኣብ መቐለ ኣይኮነትን ነይራ። ካብ ሽረ ዓዲ ዳዕሮ ከባቢ እያ መፅያ። ሒዛታ ዝመፀት ሓፍትና ኸዓ ሳምራዊት ትበሃል። እዚ መልእኽቲ እዚ ወዲያውኑ ናብ ኣየር ምስ ወዓለ፣ ሄዋን ክፈልጥዋ ብቐረባ ዝፈልጣ ሓውና ሳሊሕ ከምኡ እውን ሳምራዊት ብምዃን ቶሎ እዮም ናብ መቐለ ኣምፂኦማ። ናብ መቐለ ሒዞማ መፂኦም። ያው ምስቲ ዓዲ ምርሓቕ፣ ምስቲ ቁልዕነት ኮይኑ ሄዋነይ ዋላ ኣብ ልባ ሃሉ እምበይ ብዙሕ ግዜ ሃም ፃዕረት ናብዚ ክትመፅእ ከም ዝሓሰበት ግን ከይተሳኽዐላ ከም ዝተረፈ እያ እቲ ታሪኽ ኣዕሊላትኒ። ዞሮ ዞሮ ግን እንኳዕ ናብዚ መዓልቲ ዘብቅዐና፣ እንኳዕ ሓጎሰና። እወ፣ እንኳዕ ሓጎሰና። እንኳዕ ሓጎሰና፣ እንኳዕ ኣኻኸበና እየ ክብለክን ልፈቲ። ሕፅር ሕፅር ኣቢልክን ዛፉየ፣ ማማለ፣ ልተሓጎስክንኦ ታሕጓስ ተሕልፍኦ መልእኽቲ ተሃሊክን ሕፅር ሕፅር ኣቢልና ነግበራ እሞ እዛ ናይ ኣውደ ዓመት ሕምበሻ ለለ ብታሕጓስ ንቆርሳ ኢና ማለት እዩ። ዛፉየ ብኣኺ ዶ ክጅምር? ደስ ኢልኒ፣ እንኳዕ ሓጎሰክን ደጊመ፣ ምኽንያቱም ናስሓቕክን ርእየክን። ሃምዚ ዓይነት ታሕጓስ፣ ሃምዚ ዓይነት ደስታ ካበይ ይርከብ እዩ? ለካስ ልሰብ መድሓኒቱ ሰብ እዩ ብልብል እዩ እሞ፣ እስኪ ዛፉየ ሓፂርኪ ቃላት ይፈልጥ እየ ግን ንእሽተይ። ማለት እንታይ ከም ዝብል ኣይፈልጥ እየ። ብቻ እግዚኣብሔር ይመስገን ኩሉ ብህይወት ዘሎ ሓደ መዓልቲ ምርኻብ ኣይቀርይ። እና እንድዒ እንታይ ከም ብጣዕሚ እንትን ኢሉኒ። ሲጀመር ኣይሓሰብኩዎን ነይረ። ብጣዕሚ ኣብ ቀረባ መዓልትታት እዩ ኮይኑ። ከምዚ ዝኣክል ብፍጥነት ንራኸብ ኢና ኣይሓሰብኩን። ምናልባት ኣዋርሕ ወይ ገለ ብድሕሪ ምስ ምርኣዩስ ድሕሪ ኣዋርሕ ሰሙናት ክወስድ ኢለ ሓሲበ ነይረ። ግን ናይ እግዚኣብሔር ፍቓድ ኮይኑ፣ እዚ መከራ ይኣክል ኢሉስ፣ እዚ ምፍላይ ይኣክል ኢሉ ተራኺብና እኒኤና። እግዚኣብሔር ይመስገን። እና ያው ንኹሉ ከምዚ ዝተጣፍአ ኣሎ ኣብዚ ሰዓት፣ በቲ ኩነታት ምኽንያት ብዙሕ ዝተጣፍኡ፣ ብዙሕ ወለዶም ስኢኖም ፈቐድኡ ከርተት ዝብሉ፣ ደቆም ስኢኖም ፈቐድኡ ከርተት ዝብሉ መዓት ኣለዉ እዮም። ንዕኦም ኸዓ ከም ናትና ዕድል የጋጥሞም ኣምላኽ። ኩሉ በቃ ዝተበታተነት ኩሉ የራኽቦ። እና መደብ ደሃይ ኸዓ ብጣዕሚ እየ ለመስግን። ብጣዕሚ እየ ለመስግን። እዚ ፕሮግራም እዚ ከምዚ ሓሲብኩም ናብዚ ከምዚ ዓይነት እንትን ምሕሳብኩም ብጣዕሚ ደስ ዝብል። በተለይ ከዓ ብፍላይ ብዚ ሰዓት ብዙሓት ቤተሰብን ክራኸቡ ዝጨነቐሉ ሰዓት እዩ እኒኦ። ኣብ ዝጭነቐሉ ሰዓት እና ከምዚ ምፍጣሩ ብጣዕሚ ጽቡቕ። ሄዋን ስለ ዘምጻእኩምና ከዓ ብጣዕሚ ካብ ልቢ እግዚኣብሔር ይሃበልና። ብጣዕሚ ኢና ነመስግን። እንጀራኹም የስፍሐዮ። ኣሜን። ንማማ ዋላ። እሺ፣ ኣነ ልብሎ ይሓስብ ትማሊ ምሸት ከም ክስታ እያ ንዒ ኢላትንስ። እወ። እስኪ ማማ ጣብያ የፀወኹ፣ ቁሸት የፀወኹ፣ ኩናለ ቁሸት ኩናለ ለይበልኩ፣ እሱ ዶ ኾን ክትውስኸኒ እየ እምበይ፣ ጓል ሕዚ ኢልኺ ክትሰድኒ ሓሰብኹ ይመፅእ እየ። ኸዚ ግን ወሊደ ዓቢኺ ኣቕኒስኺ ሰዲድኽኒ፣ ኣቕኒስኹም ዓቢኹም ኣሕዚልኩም ማሕዘለይ ገይርኩም ሰዲድኩምኒ፣ የቐንየለይ። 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 እንኳዕ ሓጎሰክን ማማ። ሓጎሰይ መጠረሻ የብሉይ። ክምለስ እየ ጓለይ ሒዘ፣ ኣነለ ንሃገረ ሰላም ጓጉባ ሒዘ ክመፀኪ ላብዚኣ ኣቐልጢፈ። ክምለሰኪ እየ እዛ ሰሙን እዚኣ። ኣምላክ ብሓጎስ ክፍንኒ። ሓጎሰይ መወዳእታ የብሉ። ኣሜን ማማ ወይ ኣሜን። መወዳእታ የብሉ። ኣሜን። እንኳዕ ሓጎሰና። ኣሜን። እንኳዕ ሓጎስኽን። ኣሜን። እንኳዕ ጓልኽን ብጥዕና ረኪብክን ሓቆፈትክን። ተመስገን እዩ ማማ። ተመስገን እየ፣ ተመስገን። ሓርሲ ክትሕዝልኒ ግን የፈለጥኩ ስቕ ኢለ ግን ታኾን እየ ጉዲለ ኢለ ኣብ በዓለ ዋርድያ እዩ ዝሕሉ፣ ኣብ ዋርድያ የፅወኽዎ እቶም ንኣሽቱ ሓታለ ብህርሶም ሃም ጥፋእ ኮይነ እየ ጠፊአ መፂአ ሎማዓንትለ። ኸዚ ግን ጠፊአ ኮንኩ ሓፍቶም ሒዘ ብትኣቱ ተለኹ። ሕጎስ እዮም። ብጣዕሚ ስቕ ኢሉ ተዓድለ፣ ስቕ ኢሉ ዕልላ ብዕልላ፣ ስቕ ኢሉ እንዳየ እንዳየ ናጠየቐኒ መሕለፍ መንገዲ የለ። የግነኽያ ኢለ የግነኹ ጓይ። ኣትየግነኽ ላማ ኮኒ ኣያ ኢላ። ኸዚ ለዘም ኣምላክ ለኣኻትኩም ከምዚ ኢለ መደብ ሒዝኩም ልበልዓልኩ ብጣዕሚ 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 እዩ ደስ በሃሊ። ዝጨነቆ ልተውርቡ፣ ዝፀወወ ልተውርቡ። ኣሜን። ሄዋነይ ርኢኺ ዶ እንኳዕ ደስ በለኪ። ርኢኺ ክንደይ ቤተሰብ ፈታዊ ሃም ለለኪ፣ ክንደይ ብርሃን ሃም ልኾንኺ ልዚ ቤተሰብ ርኢኺ ዶ? እሺ፣ ትርሓሰይ እስኪ ንገርኒ፣ ዝኾነ ሕልምስ ርእየ ኢልክስ ደዊልክለይ ነይርኪ። እስኪ ሕልሚ እሱ ክትነግርኒ ስለ ዝደለኹ እየ ዕድል ሂበኪ። እዚ ሕልሚ ዓርቢ ላብ ቀደም እዩ ነይሩ። ዓርቢ ላብ ቀደምስ ደቂሰ፣ ለይቲ ደቂሰስ 3 ሓሰብ ቀትርስ ነጋ ኮይነ ናብ ፕሮግራም እናልኩ እንትን ይብል ነይረ። ካብኡ ሓሊመስ፣ ልደስ ባዕልኺ፣ ሄዋን እኮ የጥፍአት ትርሓስ ርኢኺ ርሒናያ እናልክስ ከምዚ ኢልኪ ሰላም ተብልና ይመስለኒ እሞ ካብኡ ተህርፍኒ። ከምዚ ምስ ተብልያ ነገር። እንዳ መድሃኔኣለም ዓዲ ሓቂ ነይረ እሞ እንዳ መድሃኔኣለም ዓዲ ሓቂ ኣታ ቅዱስ ሚካኤል፣ ኣቲ ኪዳነ ምሕረት፣ ኪዳነ ምሕረት እዩ ብስሩ። ኣቲ ኪዳነ ምሕረት እስኪ ሕልሚ ስጋት ይግበረለይ እዩ ነይሩ። ካብ ዝኾነት ዓበይ ሰበይቲ ነጊረስ፣ ሃምዚ ሃምዚ ሓፍተይ ጠፊኣትኒስ፣ ካብዚ ናብ ፕሮግራም ሃምዚ ኢልና ኣብ መደብ ድሓን ኣቕሪብና ነይርና ሲ፣ ካብዚ ሃምዚ ኢላ እዛ ጋዜጠኛስ ከምዚ ከምዚ ኢላ ስነ ሓበሬትኒስ ሕልሚ ተራእዩኒ ኢለያ። ወይ እዛ ጓለይ፣ እዚስ ዓብዪ ብርሃን እዩ። እኒ ኪዳነ ምሕረት፣ ኪዳነ ምሕረት እናኺ እያ። ሒዛ ኣቕሪባ ስናርእየት እስኪ ገለ ኢላ ነጊረና ንገለ ማለት እዩ። ከዓ ተሓጒሳ እስኪ ኢለ ተሓጒሳ። ያው ኣንከራሪፈ ግን የቕረብ ህይወት ኪ እንኳዕ ሓጎሰኪ ለኣኽለ ሓፍተይ። እሺ፣ ላብ ሄዋን ሓፍተይ ንኸድ እሞ። ያው ሄዋን ሎማዓንቲ ትማሊ፣ ካብ ትማሊ ጀሚራ ሎማዓንቲ ሙሉእ መዓልቲ ለ ምሳይ እያ ውዒላ። ብዙሕ ነገር ኣውጊዕና፣ ብዙሕ ነገር ኢላትኒ። ሄዋነይ፣ እንኳዕ ሓጎሰኪ እሞ፣ እስኪ ንገርኒ እንታይ ተሰሚዕኪ? ብጣዕሚ ሓጎስ ተሰሚዕኒ። እንኳዕ ሓጎሰኪ። እስኪ ንገርኒ፣ ትወፂ ተለኺ፣ ልምንታይ ኢኺ ወፂኺ? ብዙሕ ሕቶ ዝኾነ ነገር እኒኦ እሞ፣ ብምንታይ ኢኺ ምኽንያት ወፂኺ? ኢለ በቃ እንተፀብኩ እምበር ኸይነ። በቃ ምስ ወፃኺ፣ ቀጥታ ግን ናብ መቐለ ኢኺ መፂኺ ነይርኺ ወዳ? መቐለ ክንደይ ግዜ ነይርኺ? 2 ወርሒ ነይረ። ድሕሪኡ ኢኺ ናብ ሽረ ከይድኺ? እስኪ እንታይ ተሰሚዕኪ? ደገለ ብዙሕ ሰብ እዩ መፂኡ ለኣኺ ከግኒ ተደዊሎም ኢሎም ዝተፀውዑለ እኒኦ እሞ እስኪ ንገርኒ እንታይ ተሰሚዕኪ? ብጣዕሚ ሓጎስ ተሰሚዕኒ። እስኪ ንገርኒ ትናፍቂ ዶ ነይርኺ? ኣዴኺ ትረኣየኪ ዶ ነይራ? ከቢድ እዩ። 12 ዓመት ኮይንኪ ኢኺ ወፂኺ። ኸዚ ላብ 15 ዓመት ኢኺ ተፀጊዕኺ እኒኺ እሞ እዚ ኩላ ከቢድ ግዜስ ከመይ ኢልኪ ሓሊፍክዮ? በቃ፣ ነይረን ጥዑማት እየን እተን ዝኣተዋ ገዛ፣ እተን ዝኣተዋ ገዛ ኩለን ጥዑማት ስለ ዝኾነ እምበር ርጉማት ዝኾናስ ኣብ ካሊእ መብፅሓን ነይረን። ግን በቃ ንሰን ከም ጓለን ከም ኣሕዋተን እየን መሲለን ኩሉ ነገር ዝገብራለይ። ካብኡ ናብዚ እኒኦ ብጣዕሚ እየ ዝናፍቕ። እዚኣ ራሳስ ንኸይድ ወይ ኣሸንዳ ወይ ሓድሽ ዓመት ንኸይድ ነገር እየ ዝገብር። ምስዚኣ ብሓደ ኢና ንሰርሕ ነርና፣ ብዙሕ ዓመት ጌርና ኢና። ምስ ማዘር ኣፋሊጣትኒ ክወስደኪ እየ እንደ ምስ ገዛና ክፋለጠኪ ወይ ኣሸንዳ ሓድሽ ዓመት ገለ ንኽእል ማእከል እየ። እወ፣ እስኪ ሳምሪ ላባኺ ክምለስ እሞ፣ ያው ብዛዕባኺ እያ ተውግዕላ ሄዋን። እስኪ ንገርኒ፣ ብምንታይ ኢኽን ተፋሊጥኽን መኣዝ ኸ ተጋኒኽን? ሄዋን ኣብ መቐለ 2 ወርሒ ሰሪሐ ኢላትኒ እያ። እወ። ሻኡ ኣብኡ ላፍታ ዓዲ ዓረብ ማለት እዩ፣ ሽረ ሓሊፍካ እወ። ትሰርሕ ነራ። ቤተሰብ እያ እንዲያውም ሻኡ ሰላም ገለ ንበሃል ነርና ማለት እዩ ምስ ሄዋን። ካብኡ ትሕይለኒላ ገለ ዶ ትብለኒ ነራ። እወ። ካብኡ ምሳይ እሞ ምፂ፣ ምሳይ ስርሒ ይብላ ነረ። እወ። ካብኡ ናይ ወይኒ የለን ሻሂ ቡና ማለት እዩ። እወ። ምሳይ ሰሪሓ፣ ካብኡ ወለደይ እውን የፋሊጠዮም እየ። ካብኡ ብጣዕሚ እያ ትናፍቕ። ንኹላኹም ማለት እዩ ትዝክረኩም። ሻኡ ስልኪ እውን ኣይነርኒ ኣጥፊኤዮ እያ ትብል። ሻኡ ኣሸንዳ ወይ ድማ ቅዱስ ዮሓንስ ክንከድ ኢና፣ ምሳይ ክትከዲ ኢኺ ትብለኒ ነራ እምበር ብጣዕሚ እያ ትናፍቕ። ንስኹን ከይሕለፍክዮ ማማ ከምኡ እያ ትብል ነራ፣ ክትመጽእ እያ ትሓስብ ነራ። ሕዚ ድማ ከዓ ሓጎሰክን ከዓ ብሰላም መጸትልክን። ኣሜን ኣሜን። እንኳዕ እስኽለ ሕጓዕ ሒዝኽልና መጻኺ እሞ ያው ብጣዕሚ ደስ በሃሊ ኣውደ ኣመት እዩ ለለ፣ ካብ ኣውደ ኣመት ለለ ፍልይ ዝበለ ኣውደ ኣመት ለለ ሃምዚ ለለ እዚ ካብ ጎንኻ ስኢንካ ኢሉ ነበረ ሰብ ድንብር ኢሉ ትመጽእ እዩ እሞ ሕዚ ናብ ሕምባሻ ምቑራስ ስነ ስርዓት ዳ ኾና ይንኸድ፣ ግን ንዓኹም ንሄዋን ከግንዩ ልመጹ ካልኦት ኣጋይሽ ኣሕዋትና ኣለዉ እሞ ምስኦም ኮይና እታ ሕምባሻ ተቆረሽናያ ደስ ይመለኒ። ወሊደ ወሊደ። እሺ፣ የቐንየለይ ዝሓወይ፣ የቐንየለይ። እንኳዕ ሓጎሰኩም። ኣሜን ኣሜን ኣሜን። እንኳዕ ደስ በለና፣ እንኳዕ ደስ በለና። ኣምላክ ወሊድኪ ተሓጎሲ። ናይ ሓጎስ ናይ ብርሃን እናቐየረ ኢኺ። እንኳዕ ደስ በለካ ኣደወይ። ኣምላክ ደስ በለካ። እንኳዕ ደስ በለካ። እንኳዕ ሓጎሰክን፣ እንኳዕ ሓጎሰክን፣ እንኳዕ ዘርእየክን። ብጣዕሚ። ንዕ ላላ እዚኣ እሞ ንዕይ ቤተዋይ። እሺ። ከፍ። እሺ። ንዕ ባስ ዓምንላ የለ። እሰይ። እምበኣርከስ ዝኸበርኩም ተመልከትና፣ ብጣዕሚ ፍልይ ዝበለን ዘሐጉስን ሓድሽ ዓመት ኢና ኣሕሊፍና ዘለና። ማዘርለ ብጣዕሚ ተሓጒሰን፣ ኩሉ ቤተሰብ ተሓጒሱ እዩ ዘሎ እሞ ኣብዚ ለሎ ታሕጓስ እቲ ቤተሰብ ስኢኑ ልጭነቕ ለሎ ክክዓዱ ክኣቱ እዩ ትምኒትና። ርሑስ በዓል ሕዚ እውን ደጊምና ኢና ክንብል። ቀጻሊ ሰሙን ብኻሊእ ትሕዝቶን ብኻሊእ ጋሻን ክሳብ ንራኸብ። ሕዚ እውን ደጊመ ርሑስ በዓል።